ሰላም ሰላም ክብራት ተካታተልትና መላ ዓለም ትርከቡ መጀመሪያ ሰላም ተአናን ክትሉ ተስፋ እንዳገበርና እዚ መደብ ዛ መጋራ ኢንተርቴይንመንት ዝርጋሕ ኮይኑ ፍሊ ዘብሎ ነገር ግን ደረቀኛ ሕቶታት ብምዃኑ እዩ ናይ መደብ ደረቀኛ ሕቶታት ፈላሚትና ዘላ ከዓ ዊንታ መኮነን እያ ዊንቴ ናይ ሕጂ መደብና ካብዚ ናይ ቅድሚ ሕጂ ትገብርዮም ነበርኪ ፍልይ ዘብሎ ደረቀኛ ሕቶታት ስለ ዝኾነ ክትምልሲ መደብ ኣለክድ የብልክን ፍትን ንኖ ሕጂ ኣብዚኣ ፍትን እንደይኮነ ዘሎ እምልስ ወይ ኣይምልስን ረይ ትምልስ ኢኺ ኦኬ ፅቡቅ ግን እዚ መደብ እዚ ብናተይ ጥራሕ ኣይኮነን ኣነ ውስናተይ ደረቀኛ ሕቶታት ኢደንፅኤልክ ዘለኹ ዝበዝሐ ናብ ኦዴንስና ይክኸውን ማለት እዩ ኦዴንስ ናይ ውንታ መኮነንሲ እዛ ከምዚኣ ሲ እንታ ኮይና ብከምዚ ኮይና ወይ ኣነሲ ከምዚኣ ደይተመለሰት ኣላትኒ ወይ ኣነ ከምዚኣ ተትኸውን እንታይ ምኾንክ ነርክ እትብልዎ ማለት እዩ ደረቀኛ ሕቶታት ኢልኩም ድመረፅኩም ኣብ ኮመንቲ ከተስፍሩና ትኽእሉ ኢኹም ንሕና ከዓ ተናትኩምካ ብሉፃት ደረቀኛ ሕቶታት ኢልና ዝሓሰብናየን ናብ ውንታ መኮነና ኣቕሪብና ከም ትምልሰን ክንገብር ኢና ሬዲ ኢኺ እሞ ናብ ኦንዴንስ ክንገርፋ ሬድ እየ ትብል ኣላ ካብዛ ሕጂ ሰዓት ጀሚርኩም ኣብ ኮመንት ስፍሩልና ይኹም ንሕና ከዓ ብሙሉእ ትናትኩም ከዓ ክንዳልወልኩም ክንፍትን ኢና ብፍሉይ ከዓ ነተን ፍሉያት ኢልና ዝሓዝናየን ደረቀኛ ሕቶታት ማለት እዩ ስጋብ ሽዑ ግን ሰላም እንትአና ንኣኹም እንዳተመነና ነዚ መደብ ኣቕራቢ ሃኒባል ቴድሮስ ኮይነ ቀዳሜቲ ዕድምትና ከዓ ውንታ መኮነን ክትከውን እያ ስጋብ ሽዑ ግን ሰላም እንትአና ንግበረልኩም እንዳበልና እዚ መደብ እዚ ኣብ መጋርያ ኢንተርቴይንመንት ዝርከብ ኮይኑ መጋርያ ኢንተርቴይንመንት ሰርች ኢልኩም ረኪብኩም ብዙሕ መደባት ብዙሕ ኢንጆይ ዝገብረኩም መደባ ስለ ዘሎ ክትከታተሉ ብክብሪ ንዕድም ሸር ላይክ ሳብስክራይብ ኣይንሕመቕ ኢና ባይ